ሰላም ክቡራትን ክቡራንን ተኸታተልትና፣ ብምኽንያት 20 ሰነ መዓልቲ ሰማእታትና፣ ቀጺልና ካብ ዝረኸብናዮ ሰነድ እዚ ዛንታ እዚ ነቕርበልኩም። ኣብ መጀመርታ መዓልታት ጥሪ 1977 ዝተፈጸመ እዩ። ኣብቲ ብእንዳ ጃፓን ዝፍለጥ ኣብ ድባርዋ ዝርከብ ናይ ዕደና ቦታ ብለይቲ ሃንደበታዊ ውግእ ተኸፍተ። እቲ ቦታ ኣቐዲሙ ናይ ጃፓን ትካል ዕደና ትሰርሓሉ ዝነበረት ኮይኑ፣ ብሰንኪ እቲ ዝነበረ ኲናት እቲ ስራሕ ካብ ዝቋረጽ ነዊሕ ገይሩ ነበረ። ብድሕሪኡ ሰራዊት ደርግ ነቲ ቦታ ናብ መዓስከር እዩ ቀይርዎ። ኣብ ከባቢ ድባርዋ ኣብ ዝርከባ ዓድታት ዝንቀሳቐስ ዝነበረ ሰራዊት ተጋድሎ ሓርነት ኤርትራ፣ ጀብሃ ድማ፣ ሓደ መዓልቲ ኣብቲ መዓስከር ሃንደበታዊ መጥቃዕቲ ከፈተ። ድምጺ ናይቲ ውግእ ነቲ ብገዝኡ ዝነበረ ህዝቢ ድባርዋ ዘርዕድ እዩ ዝነበረ። እቲ ህዝቢ ኣብ ዘለዎ ኮይኑ ነቲ ኩነታት ተኸታተሎ። ጽዕጹዕ ምልውዋጥ ተኹሲ ንነዊሕ ሰዓታት ቀጸለ። ጸኒሑ ግን ሰራዊት ጸላኢ ተደምሰሰ። እቲ ኲናት ድማ ዝሃድአ መሰለ። ቀውዒ ብምንባሩ ሓረስቶት ናብ ዓድታት ወፈሩ። ጓሶት ጠለ በጊዖም ሒዞም ካብ ቤቶም ወጹ። ኣንስቲ ስራሐን ከሳልጣን ንኣሽቱ ደቀን ከቆራርሳን ጀመራ። መሬት ምስ ረፈደ፣ እቲ ዝሒሉ ዝመስል ዝነበረ ውግእ ዳግም ተባርዐ። ካብ መንደፈራን ኣስመራን ንደገፍ ብርክት ዝበለ ሰራዊት ደርግ ስለ ዝወሓዘ፣ ድምጺ ተተኮስቲ ነታ ከተማ ኣንቀጥቀጣ። ኣብቲ ከባቢ ዝነብር ህዝቢ በቲ ተኹሲ ስለ ዝፈርሐ፣ በረኻ ዝነበረ በብበረኽኡ፣ ኣብ ገዛ ዝነበራ ኣዴታት ምስ ደቀን፣ ኣብ ሸቐጥን ካልእ ስራሓትን ዝነበረ ህዝቢ፣ ኮታስ ኩሉ ነታ ከተማ ገዲፉ በብዝጥዕሞ ኣንፈት ምህዳም ተተሓሓዞ። ሕውስውስ ዝበለ ኩነታት ድማ ተፈጥረ። ኣብ ዓውዲ ኣብ መኼዳ ዝነበሩ ከብቲ ምስ ዋናታቶም፣ ኣብ በረኻ ዝነበሩ ጥሪት ከኣ ተመራሪሖም በርገጉ። እቲ ህዝቢ ክመጾ ዝኽእል ሳዕቤን ዝገመተ ይመስል ነበረ። ነበርቲ ገዛ ላምዛ ናብ ዓድታት ጽልማ፣ ነበርቲ ድባርዋ ኸኣ ናብ ዓዲ ዋጦትን እላባን ገጾም ፋሕ ብትን ኣተዎም። ዓቕሚ ዘለዎም ይኹኑ ኣረግቶትን ቆልዑን እግረይ ኣውጽኒ ኢሎም ሃደሙ። ኣዕዋፍን ኣኽላባትን ከይተረፈ በቲ ተኹሲ ተሸቢሮም ኔው ነጀው ክብሉ ተራእዩ። ድባርዋ በረውረው በለት። ዋላ ሓደ ፍጡር ዝተረፈ ይመስል ኣይነበረን። ድምጺ ጽዋርን ቡምባን ዝፈጠሮ ዕብሎኽታ ትክን ኣብታ ብዘይ ሰብ ዝተረፈት ከተማ ነገሰ። እዚ ኩሉ ሰብ ክሃድም ግን ሓንቲ ሰበይቲ ካብ ገዝኣ ምንቕ ኣይበለትን። ጸሃይ ጓል ሃለቃ ተስፋሚካኤል እያ። ንሳ ገና ኣብ ውዑይ ሓዘን ናይ ኣሞኣ እያ ዝነበረት። ቋሬጣ ኣኪባ ኣብ ሓድሽ ሓዘን ተቐሚጣ ነበረት። እታ ጓል 12 ዓመት ኣቢላ እትኸውን ጓላ ለተብርሃን፣ ከምኡ ድማ እቲ ገና ሕዛል ዝነበረ ዮናስ ወዳን ምስኣ ነበሩ። ንሳቶም ብስንባደ ከንፈጥፍጡ እንከለዉ፣ ጸሃይ ናብ ኣምላኻ ጸሎት ኣብ ምብጻሕ እያ ዝነበረት። እቲ ኣብ ሓዘን ብህድኣት ኮፍ ክትብል ዘየኽእል ነውጺ ክሃድኣላ ኣብ ምልማን ኣተወት። እቲ ውግእ ነዊሕ ቀጸለ። ሰራዊት ደርግ ብምዕብላሉ፣ ሰራዊት ጀብሃ ናብ ዝተበገሰሉ ቦታ ተመልሰ። ሰራዊት ደርግ ከቢድ ሃስያ ወሪድዎ ብምንባሩ፣ ልዑል ሕርቃንን ቁጥዐን ነበሮ። ሕንሕነ ናይዚ ድማ ህዝቢ ኣብ ምብስባስ ኣተወ። ኣብ ኩሉ ክፋላት ናይታ ከተማ እናተንቀሳቐሱ ሰብ ንምርካብ ፈተሹ። ይኹን እምበር፣ ንማሕላ እውን ሰብ ኣይጸንሖን። ህዝቢ ኣብ በረኻ ፋሕ ኢሉ ነበረ። ኣብቲ እዋን እቲ ዝመጽኣሎም ኣማራጺ ሓሳብ፣ ነቲ ኣባይቲ ናይ ገባር ምንዳድን ንብረቱ ምዕናውን ኮነ። ኣብ ገዛ ላምዛ ይኹን ኣብ ድባርዋ ሓሓሊፎም ነቲ ኣባይቲ ሓዊ ክርክዕሉ ድማ ጀመሩ። መብዛሕትኡ እቲ ኣባይቲ ሃዳሙ ስለ ዝነበረን ሕድሕዱ ዝተላገበ ብምንባሩን፣ እቲ ባርዕ ቀልጢፉ እዩ ተላቢዑ። ድባርዋ ናብ ትክን ባርዕን ተቐየረት። ካብ ድሩቕ ህንጻታት ናብ ተኻኺ ኣየር እናተቐየረት ናብ ሰማይ ክትዓርግ ጀመረት። ወይዘሮ ጸሃይ ከምኡ ክመጽእ ግምት ኣይነበራን። ብውሕዱ ንደቃ ከም ዝሃድሙ ዘይምግባራ ኣጣዓሳ። ፍርሒ ድማ ምሉእ ነብሳ ወሓጦ። ዝርንዝሕ እናነብዐት ከኣ ተነኽነኸት። ኣምላኽ ብተኣምር ካብ ጌጋኣ ከድሕና ጸለየት። ለተብርሃን ጓላ ብራዕዲ ዝኣክል ምሉእ ነብሳ የንቀጥቅጥ ነበረ። ነቲ ዝፍጸም ዝነበረ ተግባር ብራዕዲ ዝፈለጦ ዮናስ ከኣ ድሮ ብሽንቲ ተሓጺቡ ብመሪር ብኽያት ይንኽነኽ ነበረ። ወይዘሮ ጸሃይ ክትእብዶ ፈቲና፣ ግን ኣይተዓወተትን። ኣብ ከምዚ ኩነታት እንከለዉ ድማ እዮም ክልተ ወተሃደራት ደርግ ናብ ውሽጢ ገዝኣ ዝኣተዉ። ኣዝዮም ተቖጢዖም ምንባሮም ርኡይ ነበረ። ክልቲኣቶም ከላሽኖም ናብ ወይዘሮ ጸሃይን ደቃን ኣቕኒዖም ኣጓጠጡላ። ወይዘሮ ጸሃይ ተንበርኪኻ "በጃኹም" እናበለት ስም መላእኽቲ እናልዓለት ምሕረት ሓተተት። እቶም ወተሃደራት ኣብቲ ዝጸምዎ ከተማ ንሳ ምስ ደቃ ጥራይ ምጽንሓ ኣርሚምዎም ነበረ። "እንታይ ትገብሪ ኣለኺ?" ሓተተ እቲ ቀዳማይ ወተሃደር። ትግራዋይ ምዃኑ ሽዑ ንሽዑ ብቓሉ ተረድኣቶም። "ሓዘንተኛ እየ፣ ኣሞይ ዓሪፋ። ኣብ ውዑይ ሓዘን ድማ እየ ዘለኹ።" እቲ ሓቂ ተዛረበት። እቲ ካልኣይ ወተሃደር ነቲ ገዛ ብጥንቃቐ ድሕሪ ምፍታሽ፣ ኣብቲ ገዛ ተኣኪቡ ብዝነበረ እንጀራ ተሳሕበ። "ይህ ምንድን ነው?" "እዚ እንታይ እዩ?" ኣዋጠራ። "ንሓዘን ኣሞይ ዝኣከብክዎ ቋሬጣ እዩ። ሓዘንተኛ እየ። እታ ዝፈትዋ ኣሞይ ተጎዲኣትኒ።" ፈርፈር እናበለት ተዛረበት። "ሓሳዊት፣ እዚ ነቶም ወንበዴታት ዝኣከብክዮ እዩ። ምእንታን ንዕኦም ክትምግቢ። በጃኻ፣ ኣነ ንሓዘን ኣሞይ ኢለ እየ ኣኪበዮ። ቋሬጣ ትፈልጥ እንዲኻ? ናይ ሓዘን እዩ።" ወይዘሮ ጸሃይ ሓቅነታ ከተረጋግጽ ፈተነት። ፍርሕን ራዕድን ናይ እተፍቅሮም ደቃ እናረኣየት፣ እቲ ኩነታት መዋጽኦ ዘይብሉ ኾና። እቲ ትግራዋይ ወተሃደር ልቡ ኣዝዩ ተሪር እዩ ዝነበረ። ብቐሊሉ ክሓድጋ ኣይከኣለን። ምሒላ ጥሒላ ከተረድኦ እኳ እንተፈተነት፣ ንሱ ግን "ንዕኦም ክትቅልቢ ኢልኪ ኢኺ ኣኪብክዮ። ካብዚ ዘይመህደሚኺ ምኽንያት እውን ንዕኦም መግቢ ከተቕብሊ ስለ ዝጸናሕኪ እዩ" እናበለ ምስማዕ ኣቕበጻ። እቶም ወተሃደራት ካብቲ ገዛ ወጺኦም ኣብ ኣፍ ደገ ደው ምስ በሉ፣ ወይዘሮ ጸሃይ ካብቲ መዓት ዘምለጠት መሲልዋ፣ ነቲ ራዕራዕ ዝብል ዝነበረ መሓውራ ደጊፋ ኮፍ በለት። ዮናስ ኣብ ዝባና፣ ለተብርሃን ከኣ ካብኣ ተፈንቲታ ደው ኢላ ነበረት። እዚ ተስፋ እዚ ግን ንወይዘሮ ጸሃይ ሓቂ ኣይኮነላን። እቲ ትግራዋይ ወተሃደር ምልስ ኢሉ ካብ ዕጥቁ ቡምባ ፈቲሑ ናብ ውሽጢ እቲ ገዛ ሰንዲዎ ሃደመ። እቲ ቡምባ ብርቱዕ ድምጺ ኣሰንዩ ተፈንጀረ። ገዛውቲ ምንዳዱ ይቕጽል ነበረ። ካብኡ ዝወጽእ ትኪ ድማ ንድባርዋ ሓሊፉ ንምሉእ ሰማያት ጽልማን ካልእ ከባቢታትን ዓብለኾ። እቲ ናይ ጥፍኣት ዳሜራ ክላባዕ እንከሎ፣ እቶም ነብሶም ከድሕኑ በብወገኖም ዝሃደሙ ነበርቲ ብሕርቃንን ጓህን ነቲ ትርኢት ብማዕዶ ይዕዘብዎ ነበሩ። ኣብቲ ዝተዓቕብሉ ናይ ዓዲ ዋጦት ተረተር ኮይኖም፣ ኣየናይ ገዛውቲ ይነድድ ምንባሩ እናቋመቱ፣ ካብቲ ጥፍኣት ቤቶምን ንብረቶምን ክድሕን ይጽልዩ ነበሩ። ገዛ ዓዲ ረፋይ ይነድድ ኣሎ፣ ብገዛ ለምባዲ፣ ሕጂ ኸኣ በዚ ይነድድ ኣሎ እናተባሃሃሉ ምምዕዳዎም ቀጸሎም። እቶም ናብ ዓድታት ጽልማ፣ ዓዲ ለጎ፣ ዓዲ ገረድ፣ ዓዲ ገዳ ዝሃደሙ ነበርቲ ገዛ ላምዛ ኸኣ ብወገኖም፣ ገዛ ለጎ ዘሎ ገዛውቲ ይህሞኽ ኣሎ። ብገዛ ጸጸር ካብ እንዳ ስብሃቱ ጀሚሩ ናብ እንዳ ፊተውራሩ ተስፉ ገጹ ይልሕም ኣሎ። እንዳ ተጽባ፣ እንዳ ንግሩ፣ እንዳ ቀሺ ገርሀላሰ፣ ወዘተ ወዘተ ይባራዕ ኣሎ እናበሉ ነቲ ኩነታት ብማዕዶ ተኸታተልዎ። እቲ ካብ ምሩጽ ኣዕኑድ ዝተሰርሐ ሃዳሙ ምስቲ ኣብ ውሽጡ ዓቒርዎ ዝነበረ ንብረት ክህሞኽ እንከሎ ሪኦም ኣዝዮም ሓዘኑ። ብኸምዚ ኸኣ ምሉእ መዓልቲ እቲ ሓዊ ካብቲ ሓደ ናብቲ ካልእ እናተላብዐ ብርክት ዝበለ ገዛውቲ ናብ ሓሙኽሽቲ ተቐየረ። ተቐማጦ ድባርዋ ነታ ዝነደደት ከተማኦም ከም ሰይቲ ሎጥ ናብ ዓንዲ ጨው ክሳብ ዝቕየሩ ብጓሂ ደሪቖም ረኣይዋ። ሰብ በብኣንፉ ስለ ዝሃደመ፣ ስድራ ቤታት ተበታቲነን ነበራ። ደሃይ ሕድሕድ ንምፍላጥ ድማ ላዕልን ታሕትን ኮነ። ቆልዓ ሰበይቲ ናብ ሓደ ዓዲ፣ ሰብኣይ ናብ ካልእ፣ ዝነፈጹ ጥሪት ናብ ዝተፈላለየ ኣንፈት ስለ ዝተበታተኑ፣ ሰብ ብሻቕሎትን ዕግርግርን ተረቢጹ ነበረ። ስድራ ቤታት ሕድሕደን ክጠራነፋ ክሳብ ሳልስቲ ወሰደለን። እቲ ወተሃደር ናብታ ገዛ ዝደርበዮ ቡምባ ምስ ናይ ብርቱዕ ድምጹ ምስ ተፈናጀረ፣ እታ ገዛ ሕውስውስ በለት። ለተብርሃን ብብርቱዕ ተሃርመት። ወይዘሮ ጸሃይ እውን ምስቲ ብዝባና ዝነበረ ሕዛል ወዳ ካብ ማህረምቲ ኣየምለጠትን። ውንኣ ጠፊእዋ ድማ ንነዊሕ ግዜ ተደርብያ ጸንሐት። እቶም በብኣንፎም ሃዲሞም ዝወዓሉ ነበርቲ ጸላም ጉልባብ ገይሮም ደሃይ ገዝኦም ክገብሩ ምስ መጹ፣ ወይዘሮ ጸሃይ ምስ ደቃ ብብርቱዕ ተሃስያ ረኸብዋ። ለተብርሃን ምሉእ ኣካላታ ብማህረምቲ ተበጃጂሉ ትንፋሳ ሓሊፉ ነበረ። ወይዘሮ ጸሃይ የማነይቲ ኢዳ ተቖሪጻ፣ ካልእ ብርቱዕ ማህረምቲ እውን ኣጋጢምዋ፣ ትንፋሳ ከይትሓልፍ ኣብ ጻዕሪ እያ ዝነበረት። እቲ ህጻን ዮናስ ግን እንትርፎ ብኢዱ ሸልበብ ዘበሎ ባሩድ ዕድል ገይሩ ኣይተሃስየን። ነበርቲ ድባርዋ ነቲ ኣብ ልዕሊ ወይዘሮ ጸሃይ ዘጋጠመ ፍጻመ ሪኦም፣ በቲ ኣብ ልዕሊ ኣባይቶም ዝወረደ ጉድኣት ተጸናንዑ። ናብ ቤተ ክርስቲያን ምኻድ ካልእ መዘዝ ከየምጽእ ብምስጋእ፣ ነታ ግዳይ ዝኾነት ለተብርሃን ከም ሻሙ ኣብ ቀረባ ቦታ ቀበርዋ። ነዚ ፈጺሞም ከኣ ደሃይ እቲ ገና ፈኸም እናበለ ዝነድድ ዝነበረ ኣባይቶም ገበሩ። በታ መዓልቲ እቲኣ ልዕሊ 71 ገዛውቲ ኣብ ድባርዋ፣ 45 ገዛውቲ ድማ ኣብ ገዛ ላምዛ ናብ ሓሙኽሽቲ ተቐየረ። ገለ ገዛውቲ ግና ገና ኣብ ምንዳድ ስለ ዝነበረ፣ ዋናታቱ ተረፍ ሓዊ ዝኾነ ንብረት ሒዞም ናብ በረኻ ክኸዱ ዝኸኣሉ ነይሮም እዮም። ኣኮኣ ንወይዘሮ ጸሃይ ዝኾኑ ኣቶ ገረዝግሄር ንጸሃይን ዮናስን ሒዞም ብለይቲ ሕክምና ናብ ዝረኽብሉ ቦታ ኣምርሑ። ቆራሪጾም ብምኻድ ኣብ ከባቢ ማይ ድማ ናብ ዝነበረ ሓደ ሕክምና ወሲዶም ንወርሒ መመላእታ ሕክምናዊ ክንክን ከም ዝረኽቡ ገበሩ። እታ የማነይቲ ኢዳን ጓላን ዝሰኣነት ወይዘሮ ጸሃይ ድሕሪ ዓመታት ሓሚማ ሞተት። እቲ ካብቲ መዓት ዝደሓነ ዮናስ ድማ ጎቢዙ ኣባል ሓይልታት ምክልኻል ኤርትራ ኮይኑ ንረኽቦ። ድሕሪ እዚ ግፍዒ እዚ ነበርቲ ድባርዋን ገዛ ላምዛን ኣብ በረኻታት እዮም ሰፊሮም። ዝበዝሑ ኣብኡ ናብርኦም ኣጣይሶም ኣብ ደንበታት ምንባር ጀመሩ። እቲ ገዛውቲ ምሉእ ሰሙን ፈኸም በለ። እቲ ናይ ሽዑ ባርዕ ዝፈጠሮ ደቦቕቦቓን ሓሙኽሽትን ክሳብ ሎሚ መዘከርታ እቲ ሕማቕ ዘመን ኮይኑ ይርከብ። ብምኽንያት 20 ሰነ መዓልቲ ሰማእታትና ዘዳለናዮ ትሕዝቶ ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትና። ዘለኣለማዊ ዝኽሪ ንስውኣትና።